سلام كم يتغنوز خبركم تقطعتلتي إريتريان ميديا نيتورك زينا وشتن وصان حزنا لكم من نقرب بيتروز منقسن ليديا تغل مريم منينا أرست زينا أب حبرو تسلم تساتفوا مع الدتمرتي نابر خمنتو تحبيرو أب هوسبيتال باتع ملاي وتعتنا ثلاثات أغرغلوت جميرو أب بروجكت تسني علي قدر زلمع زلو حربين تاسون كلان ربح مهرتك حفصو تثبيت كم زلوهم قليصهم إسرائيل واقع 5 مليون دولار سرناي ناب السودان كتلف مخانا قليصا بوليس نيزرلاندس أب جاملا وهلك رواندا تساتيفو نزبولة طرطور أب كيدا أتيو فرنسا تصطاو قلولاو مالين مهدا مس شبراوين عتقات زرب ككايد نزقرب امامه نصيغاتو أمريكا نصلات ندادي إيران علامة زغبره حدش اجرا صديقا معكل مرمر ناسا اب ورحي هلاو ماي كله كم زخل زنفوتو باعتاتات كم زراخه حبيرو منغس تشاينا مس مسرح مشطه اصوار ندسيت تايوان متصار باللعل زلون كوبانيات أمريكا اجرا كم زوسنا فريتو جابان اب 2050 كاب مدفعتي كربون نصاخت كون عليمات سرح كم زلا تحبيرو اب فيليبينس استخسته وبلاو معبل اب سب نواتاون تحت قرصن غدات اوريدو أب حبرو تسلم تساتفوا مع الدتمرتي نابر خمنتو تحبيرو أب حبرو تسلم تساتفوا أب مبعتان مأكلين درجات تمرتي بخلتي يوطوتا نابر خيمت كم زلو أم حداري من محدار تخبابي حبيرو نبكالاي درجة زحلفو تمهارو نبحدر تابات تمرتي تابران دك أمحارن كم زغطلو زدقاساتو عثمان علي أب كبابيوم نايكالاي درجة بتمرتي نسو تسرح تساتفنا دك آنستيو زيادة كم زعبي زلوات انو أمنت قليتوم أب معك أمين حامد نزجبرو زلوا فراتات أب مخعبات أتطاولنا حرشة زمسجنا استوات وكم زلوا زحبرة عتو عثمان أب متجان مسمرات موقع عزيز زود بكت ألم أتطاولنا فتاتون أب مكرال شجراتهم جدا كم زلوا أفليتهم أب تم محرر كباب زلوا راح تكالت عنا مستنا وسخ زمت زلوا أطر تنبرت ترميرو تجمعتي فتر زلوا أب ما أكل من محررهم تكالت عنا كتواد دلهم أزخ خيرهم أب هوسبيتال باتع ملاي وصعتنا طلاتات أغلغلوت جميرو أب هوسبيتال باتع مسكالوت كفلتات تدريبو كسارح زصنح كفلينا طلاتاتن هصاناتن رئسو زخاله كفلن مسارحيتاتن تواديدلو بعسان 5 ጥቅምቲ أغلغلوت جميرو ميديكال دايركتور هوسبيتال باتع دكتور برهه تسفاي ابزحابو حبريتا نناصلاتات كوهاب زصنحه اغلغلوت بسنك صبت كفلي كم تزدله كم زينبره بمتقاس اتي هنصا مسارتاو صغانا مستغبرلو غنا اب مسارحيتاتون عاقم سبون دحر زتغبره ممحياش زحاش اغلغلوت نابزهبلو درجه كم زبله غليصو اتي اغلغلوت جميرو زلو كفلي زتوصعنا صلاتات طبق مكتتال زغبرلو مخانو تقيسو دما اغداسنت نيت كفلي اب دحنت هصانات عبا استواصو كم زلو حبيرو حلافي من محدارن فاينانسن هوسبيتال باصع عتو يرغا ጫኔ بوغنو ابز حلفه عمتات ندحنታት دن هصانن ارمعت مدبات سلسه تغبرو متن موت اب اوان حرسن ጥንስን كم تنكه بمحبار اغلغلوت جميرو زلو كفلي حكمنا ناصلاتات اكرناتو كم زخونه ابريهم أب هوسبيتال باصع دحر زتغبره مسارتاو صغنا مسارتاو تحت قرصن اغلغلوتاتن كم تمالالو كفلت تخايللهم أب بروجكت تسني علي قدر زلمع زلوا حربينيات سنكلان روح مهرتك حفصو تثبيت كم زلوهم قليصهم بوجله تطرنيفهم أب بروجكت حرشات تسني علي قدر زلمع زلوا حربينيات سنكلان كينات لوم زبن روح مهرتك حفصو تثبيت كم زلوهم قليصهم أفت بروجكت نروح عمتات بملمع نابرهم كمرحو زتنحوتهم حربينياتات حرشهم بمسنون كرامات سلازلمع بزح ربحاتات كم زلوا حبيرهم لو ما عمت كبورح مجابيت جميرو بماشيناري استدقفه ناي نقلن محرس نطفتات مكيادو برتع واغا اغلغلوت محرس زهبا ناي منغست تراكترات اب غزيان ممصن كمون مرص زر مركابهم وصيت ابتي تسفو درجه زبصح حرشهم يرا كم زلو اتم وهبت ريتو انصيرام
ተጠርኒፎም ኣብ ሕርሻ ምንጣፎም ካብቲ ፕሮጀክት ብዙሕ ክረብሑ ከም ዝኽኣሉ ብምግላጽ ድማ ሃገራዊ ማሕበር ሓርበኛታት ስንኩላን ኩናት ንዝገብሮ ዘሎ ጻዕርታት ሞጊሶም ሓላፊ ቤት ጽሕፈት ማሕበር ሓርበኛታት ስንኩላን ኩናት ኣብ ንኡዞባ ተሰነይ ኣቶ መሐመድ ኑር ዓሊ ሰይድ ብግድዩ ማሕበር ከም ኣካል ናይቲ ማሕበር ቁጠባዊ ኩነታት ስንኩላን ንምምሕያሽ ዘካይዶ ጻዕሪ ኣብ 2012 ምስ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ብምርዳእ ከልምዑ ንዝኽእሉ ስንኩላን መሬት ከም ተዓደለ ብዘካይዶ ጻዕሪ ድማ ዝምስገን ምህርቲ ሓፍሱ ከም ዝጸንሑ ገሊጾም ማሕበር ንመካየዲ ማሕረስ ንነፍሲ ወከፍ ሓረስታይ 15,000 ናቕፋ ወለድ ዘይብሉ ልቓሕ ከም ዝሃበ ዝሓበረ ኣቶ መሐመድ ኑር ሎማ ዓመት 54 ሓረሶት 60 ሄክታር መሸላ ስምስም ዕፉንን ኣሕምልትን ከም ዘልምዑን ኣብ ጽቡቕ ደረጃ ከም ዝርከብን ኣፍሊጦም ናብ ዜና ወጻኢ ምስንሰግር ቤት ጽሕፈት ቀዳማይ ሚኒስተር እስራኤል ቤንጃሚን ኔታንያሁ ሃገሩ ናብ ሱዳን ዋጋ $5 ሚልዮን ስርናይ ክትልእኽ ምዃና ገሊጹ ንእስራኤል ኣፍልጦ ካብ ዝሃባ ሃገራት ዓረብ ሓምሸይቲ ኮይና ከም ዘላ ዝግለጽ ሱዳን ምስ እስራኤል ዘለዋ ርክባት ኣብ ምምሕያሽ ትርከብ በዚ ድማ ኣብ ዝመጽእ ቀረባ ሳምንታት ልኡኻት እስራኤልን ሱዳንን ከም ዝራኸቡ ካብ ቤት ጽሕፈት ቀዳማይ ሚኒስተር እስራኤል ዝወፀ መግለጺ ጠቂሱሎ ሱዳን ኣብ ዝዋን እዚ ሓያል ቁጠባዊ ቅልውላውን ሕጽረት መሰረታዊ ናይ ምግቢ ሃለኽትን ኣጋጢማ ከም ዘሎ ይዝግለጽ ቤት ጽሕፈት ቀዳማይ ሚኒስተር ቤንጃሚን ኔታንያሁ ብትዊተር ኣብ ዝጸሓፈ መልእኽቲ እስራኤል ንሱዳን ኣብዚ ናይ መሰጋገሪ እዋን ሙሉእ ደገፍ ከም ትገብረላ እውን ተመባጺዑሎ ፕሬዚደንት ዶናልድ ትራምፕ እውን ንሱዳን ካብ መዝገብ ግብረ ሽበራ ዝሕግዛ ሃገራት ከም ዝኣለያ ይፍለጥ ፈረንሳ ጸጥታዊ ቅልውላው ማሊ ንምህዳእ ምስ ሽበራውያን ዕጡቓት ዝርብ ክካየድ ብመሰጋገሪ መንግስቲ ማሊ ንዝቐርበ እማመ ነጺጋቶ ኣብቲ እማመ ዕቃበታት ከም ዘለዋ ዝገለጸት ፈረንሳ ምስ ሽበራውያን ዕጡቓት ዝካየድ ዘተ ግዚኡ ከም ዘይኮነ ሓቢራ መንግስቲ ማሊ ዝሓለፈ ቀረባ ኣዋርሑን ምስቶም ዕጡቓት ዝርብ ክካየድ ድልውነቱ ምግላጹ ኣይርሳዕን ኣብ ማሊ ሽበራውያን ንምድምሳስ ካብ 2012 ክካየድ ዝጸንሐ ብኣህጉራዊ ዓቃብ ሰላም ሓይሊ ዝተደገፈ ወተሃደራዊ ስርሒት ዛጊት ዝጥቀስ ውጽኢት ኣይተረኸቦን ፈረንሳ ኣብታ ምዕራብ ኣፍሪቃዊት ሃገር ልዕሊ 5,000 ወተሃደራት ኣዋፊራ ከም ዘላ ጸብጸባት ይጠቕሱ ኣብ ዞባ ምዕራብ ኣፍሪቃ ብሓፈሻ ማሊ ድማ ብፍላይ ዝግበር ዘሎ ግዳማዊ ወተሃደራዊ ምትትታው ንጸጥታዊ ወጥረት ዞባ የጋድዶ ከም ዘሎ ናይ ቀረባ ተዓዘብቲ ይገልጹ ማእከል ምርምር ጠፈር ኣሜሪካ ማለት ናሳ ኣብ ወርሒ ህላዊ ማይ ክህሉ ከም ዝኽእል ዘእንፍቱ ባእታታት ከም ዝረኸበ ኣፍሊጡ ኣቐዲሙ ኣብ ዝተኻየደ ጠፈራዊ መጽናዕቲ ኣብ ወርሒ ውሑድ መጠን ማይ ክህሉ ተኽእሎ ከም ዘሎ ተኣሚቱ ነይሩ ይኹን እምበር በዚ ሓድሽ መጽናዕቲ ኣብ 40,000 ትርቢዒት ኪሎሜትር ስፍሓት ወርሒ እኹል ማይ ክህሉ ከም ዝኽእል ተገሚቱ ዘሎ ኪላታት ናሳ ምንጭ ናይቲ ማይ ንምፍታሽ ተወሳኺ ስራሕ ይጽበ እኳ እንተሎ እቲ ርኽበት ኣብ ወርሒ ንዝካየድ መጽናዕቲ ደራኺ ተራ ከም ዝህልዎ ሓቢሮም ማይ ጥራይ ዘይኮነ ኣብ ወርሒ ካልኦት ማዕድናት እውን ክህሉ ከም ዝኽእሉ ኣብቲ ናሳ ዘካየዶ መጽናዕቲ ተጠቒሱሎ እዚ ሓድሽ ርኽበት እቲ ማእከል ምርምር ኣብ ከባቢ ወርሒ መደበር ንምድኳን ወጢንዎ ንዘሎ መደብ ንምትግባር ዝተባብዑ ከም ዝኾነ እዩ ዝግለጽ ጃፓን ኣብ 2050 ካብ መጥፋእቲ ካርቦን ነጻ ክትከውን ዓሊማ ትሰርሕ ከም ዘላ ቀዳማይ ሚኒስተር ዮሺሂደ ሱጋ ብ26 ጥቅምቲ ተፍሊጡ ቀዳማይ ሚኒስተር ሱጋ ብዛዕባ ሓምላይ ውጥን መንግስቱ ንባይቶ ሃገሩ ኣብ ዝሃቦ መግለጺ እዩ ነዝሓበረ ክሊማዊ ለውጢ ንምክልኻል ዝውሰድ ስጉምትታት ድሕሪ ደጊም ንቁጠባዊ ዕብየት መሓለኻ ኣይኮነን ዝበለ ቀዳማይ ሚኒስተር ጃፓን ኣብ ክሊማዊ ለውጢ ዘለና ኣተሓሳስባ ብምቕያር ንምምካቱ ቆራጽ ስጉምቲ ምስ እንወስድ ኢንዱስትሪያውን ቁጠባውን መዋቕር ንዑ ብዘሳሲ መልክዕ ከም ዝልወጥን ልዑል ዕብየት ከም ዘመዝግብን ክንኣምን ይግባእ ክብል ኣረዲዩ ጃፓን ብመጠን ዝትፋእ ካርቦን ዳይኦክሳይድ ኣብ ዓለም መበል 50 ደረጃ ከም ትስራዕ ዝሕብሩ ጸብጸባት መዓስ ካብ ምትፋእ ካርቦን ነጻ ከም እትኸውን ሓበሬታ ካብ ምሃብ ክትኣቢ ምጽንሓ ይግለጽ እዚ ጃፓን ኣውጽያቶ ዘላ ውጥን ካልኦት ሃገራት ተመሳሳሊ ስጉምቲ ክወስዳ ዘተባብዕ ምዃኑ ዝሕብሩ ክኢላታት ነቲ ኣብ 2050 ዓለምና ካብ መጥፋእቲ ካርቦን ነጻ ክትከውን ኣብ ስምምዕ ፓሪስ ተበጽሐ ምርዳእ እውን ንምግባር ደፋኢ ረቋሒ ምዃኑ ይገልጹ ፕሬዚደንት ሺ ጂንፒንግ ቻይና ኣብ 2060 ካብ መጥፋእቲ ካርቦን ነጻ ክትከውን ዓሊማ ትሰርሕ ከም ዘላ ኣብ መበል 75 ዓመታዊ ጉባኤ ሓፈሻዊ ባይቶ ሕብራት ሃገራት ኣብ ዘስምዖ መደረ ምሕባሩ ይዝከር ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኑ ዝሕብሩ ተመራመርቲ መጠን ባህርያዊ ሓደጋታት እውን ከም ዝዛየደ የረድኡ ፖሊስ ኔዘርላንድስ ኣብ ጃምላዊ ህልቂት ሩዋንዳ ተሳቲፉ ንዝበሎ ጦርጦር ኣብ ቀይዲ ኣእትዩ ፖሊስ ኔዘርላንድስ ኣብቲ ኣብ 1994 ኣብ ሩዋንዳ ዝተኻየደ ጃምላዊ ህልቂት ኢድ ነይርዎ ንዝበሎ ጦርጦር ኣብ ቀይዲ ከም ዘእተወ ይፍሊጡ
እዚ ወዲ 71 ዓመት ጥርጥር ኣብ ርእሰ ከተማ ሩዋንዳ ከተማ ኪጋሊ ጸሓፊ ባንክን ወናኒ ቤት መሸጣ መድሃኒትን ዝነበረ ኮይኑ ካብ ዓሌት ቱትሲ ክቕተሉ ዘለዎም ብምባል ስእሊ ኣዳልዩ ነይሩ ብዝብል ተጠርጢሩ ዘሎ ብዘይካዚ ኣብ መጨፍጫፍ ዓሌት ቱትሲ እውን ተሳቲፉ እዩ ዝብል ክሲ ቀሪቡሉ ኣሎ ኣብቲ ኣብ 1994 ኣብ ሩዋንዳ ዘጋጠመ ጃምላዊ ህልቂት ኣብ ውሽጢ 100 መዓልታት ልዕሊ 800,000 ሰባት ከም ዝሞቱ ይዝንገር መንግስቲ ሩዋንዳ መንግስቲ ኔዘርላንድስ ነቲ ጥርጡር ከረክቦ ወግዓዊ ሕቶ ኣቕሪቡሎ እቲ ጥርጡር ኣብ 2000 ዓመተ ምህረት ኣብ ኔዘርላንድስ ሕቶ ዕቑባ ብምቕራብ ክሳብ ሕጂ ኣብቲ ሃገር ክነብር ከም ዝጸንሐ እዩ ዝሕበር ቅድሚ 5 ኣዋርሑን ፌሊሲ ካቡጋ ዝተባህለ ሩዋንዳዊ በዓል ዋኒን ኣብቲ ኣብ 1994 ኣብ ሩዋንዳ ዝተኻየደ ጃምላዊ ህልቂት ገንዘባዊ ምወላት ገብር ነርካ ኢኻ ብዝብል ክሲ ኣብ ፓሪስ ብፖሊስ ፈረንሳ ኣብ ትሕቲ ቀይዲ ምእታው ዝዝከር እዩ ፌሊሲ ካቡጋ ኣብ ወርሒ ግንቦት ኣብ ቤት ፍርዲ ኣብ ዝቐረበሉ ነቲ ክሲ ሓሶት እዩ ብምባል ከም ዝነጸጎ ይጥቀስ ኣሜሪካ ትማሊ 26 ጥቅምቲ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ከም ዘጽደቐት ንቤት ጽሕፈት ግምጃታ ሃገር ብምጥቃስ ማዕከናት ዜና ቃሊሐን ብመሰረት መግለጺ ቤት ጽሕፈት ግምጃ ኣሜሪካ ሚኒስትሪ ጸዓት ዝርከቦም ሓያሎ ትካላትን ሰበስልጣንን ኢራን ኣብ ጸሊም መዝገብ ሰፊሮም ኣለዉ እቲ እገዳ ሕሳባት ዘደስክልን ምስ ትካላት ኣሜሪካ ዝኾነ ንግዳዊ ንጥፈታት ከየካይዱ ዝዓግትን ምዃኑ ተፈሊጡ ትካላት ነዳዲ ኢራን ንኒውክሌሳዊ መደባት ኣብ ምምዋል ክነጥፋ ከም ጸንሓ እዩ መንግስቲ ኣሜሪካ ዝወቅስ ይኹን እምበር መንግስቲ ኢራን እቲ እገዳ ንማሕበረ ቁጠባዊ ገስጋስ ሃገሩ ንምኽላፍ ዝተወስደ ስጉምቲ ምዃኑ ብምጥቃስ ኮኒንዎ ኣሎ ኣቐዲማ ኣብ ልዕሊ ኢራን ተደጋጋሚ እገዳታት ዘጽደቐት ኣሜሪካ ንጽላት ነዳዲ ኢራን ናብ ደረጃ 0 ንምውራድ ትሰርሕ ከም ዘላ ክትሕብር ጸኒሐ ብሰንኪ እቲ ስጉምቲ ኣብ መንጎ ክልቴን ሃገራት ዝተፈጥረ ዘይምቅዳው እናኸረረ ከም ዝመጸ ጸብጻባት ይጠቕሱ መንግስቲ ቻይና ምስ መስርሕ መሸጣ ኣጽዋር ንደሴት ታይዋን ምትእሳር ኣብ ልዕሊ ዘለወን ኩባንያታት ኣሜሪካ እገዳ ከም ዝውስን ኣፍሊጡ መንግስቲ ቻይና ኣብቲ መንግስቲ ኣሜሪካ ንደሴት ታይዋን ክሸጠላ መዲቦ ዘሎ ኣጽዋር ኢድ ዘለወን ኩባንያታት ኣሜሪካ እገዳ ከም ዝውስን ይገሊጹ ሚኒስትር ጉዳያት ወጻኢ ቻይና ትማሊ 26 ጥቅምቲ ኣብ ዝሃቦ ጋዜጣዊ መግለጺ እተን እገዳ ዝውሰነለን ኣሜሪካውያን ኩባንያታት ሎክሄድ ማርቲን ወተሃደራዊ ጨንፈር ኩባንያ ቦይንግን ራይቶዮንን ምዃነን ኣፍሊጡ ኣፈኛ ናይቲ ሚኒስትሪ መንግስቲ ኣሜሪካ ንፖሊሲ ሓንቲ ቻይናን ኣብ መንጎ መንግስታት ቻይናን ኣሜሪካን ዝተበጽሐ ሓባራዊ ምርዳእትን ስምምዕን ከኽብር ብምዝኽኻር መስርሕ መሸጣ ኣጽዋር ንደሴት ታይዋን ኮነ ዝኾነ ዓይነት ወተሃደራዊ ዝምድናታት ምታ ደሴት ከቋርጾ ጸዊዑ ሓይሎ ካብቲ እዘን ኣሜሪካውያን ኩባንያታት ዝጥቀማሉ ጥረ ነገራት ኣብ ቻይና ዝፈሪ ብምዃኑ እዚ መንግስቲ ቻይና ዘጽንዖ እገዳታት ተጽዕኖ ከም ዝፈጥረለን እዩ ዝሕበር መንግስቲ ኣሜሪካ ንደሴት ታይዋን ናይ ኣስታት $2 ቢልዮን ሚሳይላት ከቢድ ብረትን ካልእ ዝተራቐቐ ኣጽዋርን ቴክኖሎጂ ምክልኻልን ንኽሸጠላ ወሲኑ ከም ዘሎ ዝሓለፈ ሰሙን ንባይቶ ሃገሩ ምሕባሩ ይፍለጥ ብኻልእ ወገን ከም ኣካልቲ ቻይና ኣብ ሃገራት ኤስያ ዘለዎ ዕብለላ ንምብዳህ መንግስቲ ኣሜሪካ ዘካየዶ ዘሎ ጽዑቕ ዲፕሎማስያዊ ዘመተ ጸሓፊ ጉዳያት ወጻኢ ኣሜሪካ ማይክ ፓምፔዮ ኣብ ህንዲ ስሪላንካ ደሴታዊት ሃገር ማልዲቭስን ኢንዶኔዥያን ዑደት ንምክያድ ትማሊ 26 ጥቅምቲ ኒውደልሂ ኣትዩ ማይክ ፓምፔዮ ኣብ ምጅማር ናይ ዝወርሒ እዚ ኣብ ከተማ ቶኪዮ ምስ ሚኒስትራት ጉዳያት ወጻኢ ጃፓን ኣውስትራልያን ህንድን ኣብ ዘካየዶ ርክብ ቻይና ኣብ ዞባ ኢንዶ ፓሲፊክ ዘለዋ ዕብለላ ንምምካት 4 ሃገራት ልፍንትክ ምስርታን ሃገራት ኤስያ ኣብቲ ጉዳይ ኢደን ክጽምብራን ምጽውዑ ኣይርሳዕን መንግስቲ ቻይና ነቲ ጉዳይ ኣመልኪቱ ኣብ ዝሃቦ ምላሽ ኣሜሪካ ካብ ናይ ዝሑል ኩናት ኣተሓሳስባ ወፅያ ንዝምድና ክልቴና ሃገራት ዘማዕበል ስጉምቲ ክወሰድ እዩ ጸዊዑ ዘሎ ሞላቨ ዝተሰሚየ ህወብላዊ ማዕበል 125 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰኒዩ ናብ 26 ጥቅምቲ ኣብ ዘውግሕ ለይቲ ኣብ ደሴት ሉዞን ናይ ፊሊፒንስ ኣብ ዝበጽሓሉ ብዘስዓቦ ሓደጋታት ዕለቕለቕ ሰብኣዊ ጉድኣትን ንዋታዊ ትሕቲ ቅርጻውን ዕንወትን ኣውሪዱ ብመሰረት ሰመዚ ሲቪላዊ ድሕነት ፊሊፒንስ ብውሕድ 12 ገፈፍቲ ዓሳ ደሃዮም ጠፊኡ ብምህላው ብህይወት ክሰሩ ዘሎ ተብሎ ትሑት ምዃኑ እዩ ዝግለጽ ብዓሰርተታት ኣሽሓት ዝቑጸሩ ነበርቲ ምብራቓዊ ወሰናስን ፊሊፒንስ ካብ ቤት ንብረቶም ክጉዕዙ ተገዲዶም ምህላዎም ዝጠቐሱ ጸብጻባት ሰፊሕ ከባቢታት ብዘይ ሓይሊ ኤሌክትሪክ ከም ዝተረፈ ሓቢሮም ሞላቨ ኣብዚ ዓመት እዚ ኣብ ወሰናስን ፊሊፒንስ ዝበጽሐ መበል 17 ህቡብላዊ ማዕበል ምዃኑ ዝሕብሩ ጸብጻባት ሎሚ 27 ጥቅምቲ ናብ ጎረቤት ሃገር ቪየትናም ገጹ ከምርሕ ከም ዝኽእል ይምቱ መንግስቲ ቪየትናም ዝስዕብ ዕንወት ንምክልኻል ኣብ መስመርቲ ህቡብላ ዝርከባ ዞባታትን ከተማታትን ቅድመ ምድለዋትን ከሕይላ ልዕሊ 1.3 ሚልዮን ሰባት ድማ ናብ ውሕስ ከባቢ ክጉዕዙ ትእዛዝ ኣመሓላሊፉ ኣሎ